لبياو لقاه وكلو نابتا مسكرنتي كملس مو انت دا دمت صبوق الله كل ነገር صبوق الله ሓደ ግበሩ ላይ ከቀጽል ማለት እዩ مسكرنتي አሜን እልል ዝበልኩም እልል ጎይታ ብሩክ እዩ ጎይታ ይባረክ ቮሊዩም ትብሉኒ ኣለኹም ግን ምናልባት አብታናታትኩም እስከ ቮሊዩም ወስኹላ እዛናተይ ማክሲመም ያዘላ እታ ማይክ እንድሕር አጸጊዐያ ቁሩብ ዝሓለፈ ሰሙን ሽግር ትመጽእ ስለ ዝነበረት ሕጂ ደሓን እንድሕር አላ እስከ ኦኬ በሉን እሞ ከቀጽል ኦኬ አምላክ ይመስገን ከምቲ ዝበልኩኹም አነ ካብ እስከ ካብ ተቀድም ሕጂ ዝመስከርክዎ ክጅምሪ ቁሩብ ሕጽራ ቢለ ክጅምሪ ስለዚ እንድሕር ቁሩብ ሓደ 15 ደቂቕ ክዛረብ እንድሕር ክኢለ ካብቲ ዝሓለፈ ክደግም እንድሕር ደሊኹምኒ ቁሩብ ሓንቲ ግበሩ ቆልዓ ከለኹ ጀሚሩ ማለት እዩ ኣብ ቤተክርስትያን ይኸይድ ነይረ ኣብ ናይ ቤተክርስትያን ኳየር ዝምር ነይረ ኣብ ገዛና ከዓ ንጎ ሰዓት 6 ምሸት ሰዓት 9 ናይ ኣምልኾን ናይ ጸሎትን ግዜ ነይሩ ብኸምዚ ኩነታት ዓብየ ብኸምዚ ኩነታት ምስ ዓበኹ መቸስ ጸጋ ኣምላኽ እንዳበዝሐለይ ምስ ኣምላኽ አምላክ ጸጋኡ እንዳብዝሐ ብዙሓት ነገራት አምላክ ይዛረበን ነይሩ ድሓር ግን እዚ አምላክ ዝገበረለይ ነገራት ሸለል እንዳበልክዎ ምስ መጻእኩ ብድሕሪኡ ከዓ ካብ አምላክ ዝረሓቁ يعرفت جيري نساتهم ديسكوتيك مخاد مست قال يوم شجارة دستيو قال يوم حشيش دستيو كم زعينة عرفتي مس متسو أبهي وتي أنا خا نتوي بتخرستيان نتكوير كله قاسن دابلكون داقدفكو أمود داتا نبزح جزء لخوه نبر سبيت حبرت مالتيو نبزي متسئ أبزخا أب ميديكال يونيفرسيتي مهار تماهيرة ميديسن وديه دحر أب تناي دهر مرق عملتيو specialization كجبرن كلهو مچس بسلام نب أملاخ دحر ديمس أكا أملاخ كا يفلتيو كمي جيرو نابو خم دمس أكا إذا خلو خا كابتي لعل فقرو استلعليو بزي أملاخ زنبركو جيزيجن حجون كذكره خلاه كم حماق حلم خوينيو زرعيني مغنياتو اتكاب كل عنا تجميرو زنبر السلام أب لبي زنبر السلام أب لبي زنبر حقوس أب لبي زنبر فقري إذا خلو بقى تفيو خاب لبي كاب هو تريحو كمتي أب مصحف قدس زلو تاريخ كمتي أبوه اتزقب أن هبنمو كخيدي إلو اتي أبو قد يفوز ودي لكم عينتي تاريخيناتي كل نجر مسانه لوز مسجبره تملسو نبابوي كخيدي له حنت معلتي هو لوقاس ونجيل معرف 15 تمال نبابوه متصخلو أبوه برحق مسرعيو انداقو يخيدو وديلو حقيفو سعمو عابي حقوس عابي فيستاقيرو إذا أنا أملاخ فقريو زرئين نزلو أملاخ فقريو أملاخ يفتون نايو اتفقرو خاا زبلت انزل علن سلزخونه
ዝኾነ ይኹን መገዲ ኣምላኽ ናብኡ ክንመጽእ ዝደሊ ግን እቲ ቀንዲ ነገር ናትና ፍቓድ የድሊ ናትና ፍቓድ ናይ ግድን ኣድላይ እዩ ሕጂ ብዘይ ኣምላኽ ምንባር ኣዝዩ ስለ ዝመረረኒ ብኦን ሜዲሲን ዩኒቨርሲቲ ምስ ወዳእኩ ፖስት ግራጁዌሽን ፕሮግራም ምስ ኣተኹ ሓሽሽ እንድሰትዩ ኣዕሩኽቲ ገይረ ኣብ ዲስኮቴክ ናይት ክለብ ዝኸዱ ኣዕሩኽ ገይረ ኣነ እውን ባዕለይ ራስታ ኮይነ ናይት ዲስኮቴክ የካይድ ከም ዝነበርኩ ዝሓለፈ ግዜ እውን መስኪረ ግን ኣብዚ ኩሉ ህዝቢ ማእከል እንከለኹ ኣዕሩኽተይ ብዙሓት እዮም ገሊኦም ኣብቲ ዲስኮቴክ መስተ መታን ክገዝኣሎም ገሊኦም መታን ሓሽሽ ክገዝኣሎም ገሊኦም መታን ኣብቲ ናይቲ ዲስኮቴክ ብነፃ ከእትዎም ብዘይ ገንዘብ ብዝተፈላለየ መገዲ መቸስ ንዓይ ዝኸበቡኒ ሰባት ብዙሓት እዮም ነይሮም ግን ኣብ መንጎዞም ኩሎም ህዝቢ እንከለኹ ኣነ በይነየ ነይረ ማለት እዩ ናይ ብሓቂ ዓርኪ እውን ኣይነበረኒ ብዙሓት ሰባት ከቢቦምኒ ነይሮም ግን ኣነ ከምዚ በይኑ ዘሎ ሰብ ከምኡ ኮይኑ ይስምዓኒ ነይሩ እንደገና ها ለይቲ ኣጋንንት እንዳመጹ ይጻቅጡን በቃ ክትንፍስ ይደሊ ክትንፍስ ኣይክእልን ኡይ ክብል ይደሊ ኡይ ክብል ኣይክእልን ካብ ዓራቱን ንነብሰይ ኣውዲቀ መታን ክበራበር ብዙሕ ይፍትን ግን ኣይከኣልን በቃ ታ ናይ መወዳእታ ሓይለይ ከይወሰድዋ ኣይገድፍኑን እዮም ነይሮም እንታይ ክብሎም ከም ዘለኒ ከመይ ገይረ ክሰጎም ከም ዝኽእል ይፈልጥ ነይረ بسم يسوع كريستوس رحاق وخابا يبلوم نيره ግን እቲ ዝብሎ ዘለኹን እቲ መነባብሮይን ዝተፈላልየ ስለ ዝነበረ ንሳቶም ዝገደደ ኣጻቃቱን እንበረይ ካባይ ኣይሃደሙን ካባይ ኣይኸዱን ምናልባት ንክርስቶስ ንፈልጦይና ንስኻ መኒኻ ንስኻ ናትና እንዲኻ ኢሎም ይኾኑ ብዙሕ ጻውጡን ነይሮም ሓንቲ መዓልቲ ግን ንጎ ምስተሳእኩ ናብ ክርስቶስ ክመጽእ ደሊ ግን ሽጋራ ሰተ ስለ ዝነበርኩ መስተ ሰተ ስለ ዝነበርኩ ሓሽሽ ሰተ ስለ ዝነበርኩ ዲስኮቴክ ናይት ክለብ ዝኹሉ ስለ ዝነበረ ከመይ ገይረ ናብ ጎይታ ክመጽእ ይኽእል መጀመርታ እዚ ኩሉ ክገድፎ ይግባእ ድሓሪ ናብ ጎይታ ክመጽእ ዝኽእል ማለት እዩ ዝብል ሓሳብ መጽኡ እዚ ከዓ ካብ ሰይጣን ዝመጽእ ሓሳባት እዩ ሕጂ ሓንቲ መዓልቲ ንጎም ምስተሳእኩ እንታይ ተዘኪሩኒ እቲ ኢየሱስ ክርስቶስ ዝበሎ ነገር ኣነሲ ንጻድቃን ክጽውዕ ኣይኮንኩን ግን ነቶም ኃጢአተኛታት ናብ ንስሓ ክጽውዖም የመጽእ ዝበሎ ተዘኪሩኒ ነታ ብኃጢአት ተታሒዛ ጎቲቶም ዘምጽዋ ሰበይቲ እቶም ኩሎም ናይ ሪሊጅን ናይ ሃይማኖት መራሕቲ እማን ሒዞም ነዛ ሰበይቲ በእምኒ ቀጥቂጦም ክቀትልዋ ቁርባት ዝነበሩ ንጎይታ እንታይ ኢሎሞ ሕጊ ሙሴሲ ነዘን ከምዚኦም ዓይነት ኣንስቲ በእማን ቀጥቂጥካ ቅተሎም ይዝብል ንስኻ እንታይ ትብል ኢሎም ጎይታ ግን እንታይ ኢልዎም እስከ ካባኹም ኃጢአት ዘይብሉ መጀመርታ ይሰንዱ እምኒ ኢልዎም ኩሎም እማኖም ኮፍ ኣቢሎም ከይዶም አንተ ሰበይቲ አቤሎቶም ከሰስት ኺልዋ የለውን ይላት ንሱኻ ኣነውን ኣይከሰክኒ ኪዲ ኢልዋ ድሕሪ ሕጂ ግን ኃጢአት ኣይትግበር ሽዑ እንታይ ኢልዎ ኣምላኽ ኣነ እቲ ኃጢአተኛ ሰብ ኣነ ናብኻ ክመጽእ ብጣዕሚ ተሸጊረ ኣለኹ ምዝ ኩሉ ኃጢአተይ ንስኻ ግን መሓሪ ስለ ዝኾንካ ዝገበርካ ጌርካ ናባይ ኣምጽኣኒ ኢለዩ ሽዑ ድሕሪ ሰሙን ኣብ ርእሰይ ኣብ ውሽጢ ደም ፈሲሱ ሰሙን ኣብ ኮማ ነይረ ህይወተይ ኣይፈልጥ ኣይሰምዕ ኣይርኢ ኣብ ሆስፒታል
أبتي إمرجنسي أبو أتيومني إتوم دكتورات تو بروفيسور نتاشعو محازاي زنبرت حجي بعلت بيت هي زلا قويتاي باركا نسون تايلو تي بروفيسور كموتيو سلازي سن ولدو دويلكي اتريساسي أبي خمت قبريو حبريتاي هابو خنبر إذا سبزسي خموتيو أي دحنني لوا حجي أبتا ختمان نبرلا زنبرنا جن حموش تشديش تخساب عصر تزخونو أمنت نيروم كل جزء يسوعن نيروم تدرس نعخاس نفلتك هنا قدم أبت خريستيان تزمر نيركا كريستيان كم زنبر كان نفلت إذا حجي تنبروز اللي خنابرا جن حمق نبرايو نعنا بقويتها تملس يبلوني نعنا نسأل بحنسا يبلوني نيروم أنا جن كركب اللي دحار كالي جزء خمس إيه يبلوم نيري إذا خا سيطانيو ناب كم زعينة مقد زمرح دحار كتصليخا دحار ناب أملاك تمسيخا دحار مسعف قدس كتنببيخا دحار كتقلقليخا دحار بتخرستيان كتكيديخا إتي دحار جن أي متسيني صباحون صباح يدبلكا دحارون دحار كبلكايو عجبتي هوسبيتال نكلخو دحر حموش تمعالتي ناب نفسي تمليسي رأسي بالتعمي حمن نيرو فرق نفسي كا بقى بارالايز خويني بخنيناتات بين كيلر مالتي سلست أربعة معالت نيري بدحريو رأي رئي اتزر أخوة نقر كا بزعبا هيوتي كمي كم زنبركو اعروختي بعلمن كم زخونو انتاي كم ستي انتاي كم زتكخ كل هيوتي أملاخ رئيني نزم مسرعاهو بقى فرحي ترح كوين مغنياتو أملاخ يرئيني خمزلو ترديني إذا خبزر آيانسي تزقت صل انتاي كرئيني لي كحسب كلهو 55 عمت أبيلو خون ننفسي يزري أزلهو مالتي نقدميت شعو ود 29 عمت نيري 55 عمت أبيلو كخونن كله كمي عينت موت كم زموت أملاخ رئيني أبدأ جينير أبرد استخدان كوخدان كله استقداددي قرخا لعل قريو نيرو بتعم أسحيتا اتي ساني كله استقداددي أرجيت كداونتي أرجيت ساني دماغها ناي قر زي كونه ناي كرمت زي كونه مخدي زي باللي زبل عدستيو زي باللي أبدأ كم زمو تردين شعون تايله كم يجري أبز 5 عينت نبراسي كبت سحكي إليه أنا كو دكتوري ميديسن ودي إيه عندنا سبيشالايز جري كم يجري 5 جزا زي بلو 5 دربيه نبزي هو تز كم يجري 5 كبت سحكي إليه أنا بزي أي أمنني أنا هونكو شعو أملاخ بدمت أجرو إذن نسخايخا موداتها خا إزيو مخنياتو إذنات كامرتشايو كساب لومي كم تزنبر كايو اندحر كتنبر كونكا اندحر بو قتلكا موداتها إزيو لني شعون تاي لو أملاخ بخمس عينت نجر كموت أيدلني هو تاي 5 خد أيدلني كله مرج عند حرالن مرج هابن أملاخ شعون تايلني صعبني هيوتك كغيري كلوت يدون آمين أنا حرايله شعو حدش عمت مسمسة ساعات حدا نايلتي ناب أملاخ تصلي وقويتاي لما حرني حتياتي كاب حتياتي أنا قفني
نسحة آتي يسوس كريستوس أبي وتي قبلك الله صلى كم زموتك بدلي كم دوسدك حمامي كم دوسدك كم زموتك أبسالس هاي معلتها كم تنسأك يأمني نعخاخ أي قبلك الله قبل بي نبي وتي متى قويتا يكون مدحنا يكون أملخ يكون إذا تقبله بزح كتصلي أي قال كون أبت أوانتي مخنياتو رأسي بتاع محمد نيرو شعودك إسا مصبحيتا ساعات شوعاتنا ينقو مستبرابركو حمام رأسي يلي بارالايز يلي حمام يلي ولا حانتي ملوء تعنا قويتا هيبن قويتا يبارخ إذا زي بهال سلام كا قبل بي مليو ناي قويتا فقري قبل بي مليو قويتا يبارخ سلام شعو كم تزنقركم نود أملاخ صويعه مصحف قدس كم زلوا فلت نيرب قصو مصحف قدس كحيس كم مسا أنببلي مهنياتو تي بروفيسور مسرعيني ناب كابتي انتنسيف ثيرابي كابتي مالتسي كابتي emergency كلاس نابتي نورمال زخونه كفلي سديدني أبو ود أملاخ معلت مسيو حدا ساعات مصحف قدس كم ببلي حتيتيو حراي لن حدا ساعات مصحف قدس ينببلي نيرو بزز تلعلها ود أملاخ نسحاتي قويتا تقبلو لومي يقلقلالو قويتا يبارخ أملاخ طعميو قويتا يمسجن بدحري زنتا خوينو دحري كلتا سمون تي بروفيسور كاب هوسبيتال كم دوداكو حكمنا كوص كم زخونكو يحبرن دو اوبريشن كتغبر عليكا ناي رئيس اوبريشن بزي زخا بارالايز كتكوني خان ملو هيوتكا شعون تاي لنا بأملاح تصلي أملاح كا بقالو جيرو تزاريبن كم مزمور داويد كم تقال أملاح زبلو أبتقاها مزمور داويد تسعان حدن فقد شوعته أبتقاها شح أبي مان كون ألفي خود قيوم نابها قنا أي كبت صحنيو كم زي ما هو ترديني عندنا خا قويتا بحادة سب بخلتا سب بسالساي سب غيرو اوبريشن كقبر كم زي باللي كهوسبيتال وصي غزاي كخيد كم زلنا حبريتا هيبني نتو بروفيسور اوبريشن ايغبرني مسبلكو ابرسي بزح دم كم دفسسه ترديو صلاله زاتون مسيلو كامنني كالن حجي أنا جن بتأملخ زبلني نتأملخ زبلني قال حيزة خبطها سويتال وصيه حدا عمد عرفته بومني أبتاوش تعمد إندا صلنا أملخ إندا أملخنا إندا تبرتا تعنا دحر حدا عمد كا post graduation تمليسه وديه أملخ جن كلت حلمي أرئني مغنياتو مسحاوخو انت عينت حسابات مصيني انا حجي 9 عامت ملوسي نميدسن وفي خبقعسي كم يغير بحاده غزي نميدسن قديفه اذ كله قدفو مالتي اي انا سي حمشت معالتي اب كلينيك او هوسبيتال كسرحي قدام سنبت جن وانجيل كسبخيله كم زعينت وساني درجة أب موسان بزحي حجة أملاك حلمي يرئني إت حلم دقملنا زبالكم نيركم كدقموه إتا حانت حلم انت عينتي أنا مسبعلت بيتي مسحانت حافتخ أخبت خرستيان أب استاديوم نأتو يمسلني أبتي استاديوم ولا حدا سبيلن تسعوتو خعصو يلو ولا حدا يلا أبو مسأتنا كوفي الله خلنا أنا أنتي ناب سماي أبي لخر أخلله نايبرخا أب عريم جزفتي كل سموم إزي زي بهال إزي
ኣቕራኖም ነዊሕ ዝተሳሕለ በለጭለጭ ዝብል ማለት ሲ ከምዚ ኣብ መጽሓፍ ቅዱስ ቢስት ዝብሎም ከምኡ ዓይነት እዮም ነይሮም ሕጂ ይወድቁ ዶ ናብ ምድሪ ኣብ ርእሲኦም ነቶም ዝነበሩ ሰባት እንዳወቁ ብእጋሮም እንዳቀጥቀጡ ነቶም ሰባት ይቀትሉ ነይሮም ኣነ ከዓ እቲ ቁጽሮም እንዳበዝሕ ነቲ ስታዲዮም እንዳመልእዎ ስለድመጹ ነዛ ንሰበይተይን ነዛ ሓፍትናን ንስኻትክን በዚ ኣቢልክን ቀልጢፍክን ውፃ ኣነ ግን ሕጂ ከይደ ናይ ሜዲሲን መጽሓፍተይ ክደሊ ኸይደ መጽሓፍተይ ኣኪበ ክመጽእ ከርክበክን ይኸይዳ ኢለየ ኣብዚኣ ተበራቢረ እንታይ ማለት ዲዳ እዚ ሕልም እንዳበልኩ ሓስብ ከለኹ ኣምላኽ እንታይ ኢልኒ እዞም ናይ በረኻ ኣብዑር እዚኣቶም ኣጋንንቲ እዮም ሰባት ይቀትሉ ኣለዉ ሰባት እንዳሞቱ ናብ ገሃነም ይኣትዉ ኣለዉ ንስኻ ግን ኣክንዲ ዓታቶም ትቃወም ኣክንዲ ትጽልሲ ንሰበይትኻ ንሓፍትኻ እንኳ ክትከላኸል ኣይበቃዕካን ኣይኸኣልካን ከድካ ሜዲሲን ዶክደሊ ገሌልካ ስለዚ ግዜ ኣይኮነን ናይ ሜዲሲን ግዜ ኣይኮነን ሕጂ ግዜ ሕጂ ዘሎ ናይ ኣምላኽ ግዜ ናይ ጸሎት ግዜ ናይ ኣገልግሎት ግዜ ኢሉ ኣምላኽ በዚ የርኤኒ ሽዑ እታ ሕልሚ ዝረኣኽዋ ከዓ እታ ከመይ ብኸመይ ህይወተይ ከም ትውዳእ 55 ዓመት ክኾነኒ እንከሎ ከመይ ዓይነት ናብ ከመይ ዓይነት ደረጃ ከም ድበጽሕኩ ይዝከረኒ ሽዑ ኣምላኽ ኢለ ከገልግለካ መጽሓፍ ቅዱስ መጽናዕቲ ቤተክርስቲያን እንዳኸድኩ ምግልጋል ጀሚረ ብድሕሪዚ ከመይ ገይረ ኣገልግሎት ከም ድጀመርኩ ዝሓለፈ ግዜ ኣጻይተኩም ነይረ ሕጂ ግና እንታይ ከካፍለኩም ይደሊ ኣገልግሎት ክጅምር እንከለኹ እንታይ ዓይነት ኩነታት ከም ዝነበረ እንታይ ዓይነት ካብ ዩክሬን ኢና ንነብር ነርና ኣብኡ ኣብቲ ቤተክርስቲያን የገልግል ነይረ ሕጂ ናብ ራሽያ ክንሓልፍ ኣምላኽ ሓበሬታ ሂቡኒ ሕጂ በዓልቲ ቤተይ ራሽያዊት ስለ ዝኾነት ናብዚ መጺና መታን ንኣምላኽ ንኸነገልግል ኣምላኽ ሓበሬታ ሂቡና ብጣዕሚ ዝገርም ነገር እዩ ነቲ ኣምላኽ ዝደልዮ ነገራት ክንገብር ክንብገስ ከለና ሰይጣን ከዓ ኩሉ ግዜ እንቅፋት የምጽእ ዝተፈላለዩ ዓይነት ብሓሳባት ይኹን ብሰባት ኣቢሉ ብዝተፈላለየ ኩነታት ኦብስታክል ዕንቅፋት የምጽእ ሕጂ ካብ ዩክሬን ናብ ራሽያ ክንብገስ ኦልሬዲ ናይ ኩሉ ውሳኔ ተወሲኑ እዩ ኢንቪቴሽኑን ተላኢኹለዩ ቪዛ ተቐቢለ ወድና ይሓምም ወዲ 2 ዓመት እዩ ቴምፕሬቸሩ 39.4 ዲግሪ ሴንቲግሬድ ሙሉእ ለይቲ ተምላስን ውጻኣትን ኣብቲ ኣጋ ወጋሕታ ኣምቡላንስ ጸዊዐ ናብ ሆስፒታል እቲናዮ ኣብ ሆስፒታል እንታይ ከምዚ ኢሎም ክውስኑ ኣይከኣሉን ናይ ሕማሙ ምኽንያት ክፈልጥዎ ኣይከኣሉን ግን ዝኾነ ይኹን ኢሎም አንቲባዮቲክ መራፊ ይወግእዎ ጀሚሩ 4 መዓልቲ 5 መዓልቲ ኣብ ሆስፒታል ደቂሱ ወዲ 2 ዓመት እዩ ነቶም ዶክተራት ከደ ከዛርቦም ከሎ እንታይ ምኽንያቱ ክፈልጡ ይከኣሉ ድሓር ገዛ ተመሊስና ምስ ሰበይተይ ክንጽሊ ከለና ኣነ ውሳኔ ወሲነ ጽባሕ ንራሽያ ክንከይድ ተበጊስና ነርና ስለዚ ክንከይድ ኢና እዚ ሰይጣን ዝገብሮ ዘሎ እንቅፋት ደኣምበረይ ፍቃድ ኣምላኽ ኣይኮነን
ስለዚ ናብቲ ሆስፒታል ከይደ ነቲ ዝሕክሞ ዝነበረ ዶክተር ወደይ ክወስድ የመጽእ ኢለዮ ከመይ ጌርካ ትወስዶ ወድኻ ሕሙም ቴምፕሬቸር ኣለዎ ከመይ ጌርካ ትወስዶ ኣነ ኢለዮ ወደይ ዲ ወደይ ኣይኮነን ወድኻ እዩ ክወስዶ መሰላለኒ የብለይን መሰል ኣለካ ግን ብህይወቱ ትፈርድ ኣለኻ ኣነ ይፈርድን ኣለኹ ብህይወቱ ወደይ እዩ ክወስዶ እየ እሞንካ ፈርም ወረቐት ተቐቢለ ፈሪሜ ወደይ ምስ ቴምፕሬቸሩ ሒዘዮ ንገዛይ ተመሊሰ ምጽባሒታ ከምቲ ተሓሲቡ ዝነበረ ኣባቡር መጺና ኣባቡር ኣቲና ሕጁን ቴምፕሬቸር 39 እንዳጸለና ልክዕቲ ናይ ቦርደር ናይ ዩክሬን ምስተወደአ ናብ ራሻ ምስኣተና ቴምፕሬቸሩ ኸይዱ ኩሉ ነገር ኸይዱ ኖርማል መጺኡ ወድና ክጻወት ጀሚሩ ትባቡር ዝገርም እዩ ኣምላኽ ይመስገን አሜን እቲ ፍቃድ ኣምላኽ ንኸይንገብር ሰይጣን ዘይገብሮ ነገራት የለን ብሰባት ኣቢሉ ይኹን ብሕማም ኣቢሉ ይኹን ብዝተፈላለዩ ሓሳባት ኣቢሉ ይኹን ሰይጣን ዘይፍትኖ ነገር የለን ግን ንሕና ክንጸንዕ ይግባእ ውሳኔ ኩሉ ጊዜ ናትና እዩ ብሩኻን ኣነ ወዲ ኣምላኽ ኣነ ኣገልጋላይ ኣምላኽ ስለዚ ዝኾነ ይኹን ተኾነ ኣብ ህይወተይ ኩሉ ነገር ከምቲ ኣብ ሮሜ ምዕራፍ 8 ፍቕዲ 28 ዝብል ኩሉ ነገር ሲ ኣምላኽ ንሰናይ ዝገብሮ ጎይታ ይመስገን በዚኣ መጺና ናብ ራሻ ሰባት ከዓ ዝተፈላለዩ ነገር እንዳተዛረቡ ነቲ እምነትና ሰይጣን እዩ መቸ ዝኹሉ ዝገብሮ ነቲ እምነትና ክሰብርዎ እቲ ኣምላኽ ዝሃበና ራእይ መታን ክድምሰስ ፍቃድ ኣምላኽ መታን ንኸይንገብር ብዙሕ ነገራት የምጽእ ብሰባት ኣቢሉ ናብ ኮንፈረንስ ካብቲ ዘለኹ ከተማ ኮንፈረንስ ነይሩ ኣብ ሞስኮ ናብኡ ኸይደ እቲ ዝኸድ ኩሉ ቀዳማይ ምኽንያት እቲ ኮንፈረንስ ክካፈል ካልኣይ ምኽንያት ከዓ እንታይ ነይሩ እቲ ዘሎ ናይ ስፒሪቹዋል ናይ መንፈሳዊ ኮንዲሽንሲ ክርኢ ኢለ ቶም ኣገልገልቲ ከመዮም ኣብ ሞስኮ ዘሎ ኣትሞስፌር ናይ መንፈሳዊ ኣትሞስፌር ከመዩ ኢለ ንኽርኢ ኸይደ ሕጂ እቲ ካብቶም ኮንፈረንስ ዘካይዱ ሓደ ናይ ኣብ ሞስኮ ዘሎ ናይ ሪሃቢሊቴሽን ናይዞም ናርኮቲክ አዲክትድ ዝኾኑ ናይ አልኮሆል አዲክትድ ዝኾኑ ንዓታቶም ዘገልግሉ ብዙሕ ዝተፈላለየ ሰንተራት ዘለዎም ሰባት እዮም ናብኡ መጽእ ኣነሲ ኣብ ራሻ አገልግሎት ክጅምር ጎይታ ሓቢሩኒ ኣሎ እሞሲ ከመይ እዚ አትሞስፌሩ ዘሎ ከመይ እዚ ናይ መንፈሳዊ ኩነታት ኣብ ራሻ ከመይ ትሪኦ ንስኻ እዚ ሰብዚ ቁመቱ ሜትሮን 95 እዩ ገፍሑ ከዓ ክንዱ እዩ ዝኸውን ከብዱ ከዓ ልክዕ ክንዱ ማለት እዩ ክንዲ ገለ ይድኸውን ኣነ ኣብ ቅድሚኡ ክረአ ከለኹ ከም ጎልያድን ዳዊትን ኢና ንርአ ነርና ሕጂ ንዓይ ካብ ላዕሊ ንታሕቲ ይርአኒ ዶ መን እዩ ተኣገልግሎት ድጅምር ይብለኒ ኣነ ኸዓ እምቦ ኣነ ኢለዮ ንስኻ ኣብ ራሻ ኣገልግሎት ክትጅምር እወ ይሄ ስማዕ ኢልኒ ኣብ ራሻ ኣገልግሎት ንኽትጅምር ከረጺት ሙሉእ ካብኡን ዝበለጸ ዶላር ይድልየካ እንደገና ኸ ንስኻ ጸሊም ኢኻ ኣብዚ ንጸለምቲ ብዙሕ ተቐባልነት የብሎምን ስለዚ ሲ ኣብ ቤተ ክርስቲያንና ዝመጹ ኣለዉ ኢትዮጵያውያን ምስኣቶም ከፋልጠካ እንካ ኸማን ቁጽሪ ስልኮም ውሰድሞ ደውለሎም ንሳቶም ንኣሽቱ ሆም ግሩፕ ኣለዎም ኣብ ቤተ ክርስቲያንና
ንሳቶም ክነግሩኻዮም ቦታኻ ኣበይ ከም ዝኾነ እምቧ ኣነ ብጣዕሚ ድንፁ ኢሉ ንብሩኻት ሽዑ ኣነ ኢለዮ ስማዕ ኢለዮ ኣበዩ ኣብ መጽሓፍ ቅዱስ ተጻሒፉ ኣገልግሎት ንኽትጅምርሲ ከረጺት ሙሉእ ዶላር ይድልየካ ዝብልሲ ኣበይ ኻረኺብካዮ እንደገና ኻ ንስኻ ጸሊም ኢኻ ትብለኒ ኣለኻ ኣብ መጽሓፍ ቅዱስ ከዓ ጸሊም የለ ጻዕዳ የለ ብጫ የለ ቀይሕ የለ ዝብል ቃል ኣምላኽ ኣብ ቅድመይ መቸስ እቲ ዝተወጠጠ ከብዱ እዩ ነይሩ ከምቲ ናይ ቀደም ተዝኸው ኣምላኽ ይባረኽ ከምኡ እውን ኣይፈተንኩን ምክንያቱ ድቁስ መበለኒ ነይሩ ጎይታ ከዓ ብሩኽ እዩ መቸስ ኣነ እቲ ነገር ድንፅሉኒ ስማዕ ኢለዮ ንስኻ ጸሊም ኢኻ ትብለኒ ኣለኻ ኣብ መጽሓፍ ቅዱስ ከዓ እንታይ ይብል ኣነ ጸሊም እየ ግን ጽቡቕ እየ ዝብል ዘሎ ከምዚ ኸማኻ ጸዓዱ ኣብ ራሻ መሊኦም እዩ ዘለዉ ከምዚ ኸማ ይጸሊም ግን ኣብቲ ዘለኹ ቦታ ወላ ሓደ ሰብ የለን ሓደ ኣሎ ደራፋዩ ንሱ ከዓ ኣነ ካልኣየ ኢለዮ ኣምላኽ ብኣኻ ተኣምር እንድሕር ገይሩ መን እዩ ኢሎምን ከይፈልጡኻ ይኽእሉ ኣምላኽ ብኣያ ቢሉ ተኣምር ክገብር ከሎ ግን እቲ ጸሊም ኣበሎ እንዳበሉ ክደልዩን እዮም ክመፁ እዮም ስለዚ ስራሕ ኣምላኽ ንኽትሰርሕ ዶላር ኣየድልየካ ጸሊም ኩን ጻዕዳ ኩን ብዘየገድስ እቲ ቀንዲ ነገር ዘድሊ ናትካ ውሳኔ እዩ እቲ ቀንዲ ነገር ዘድሊ እንታይ እዩ መንፈስ ኣምላኽ ክትምላእ ሓይሊ ኣምላኽ ክህልወካ ይግባእ ስለዚ እዚ ዝበልካኒ ነገርሲ ካብ ኣምላኽ ኣይኮነን ረይኹም ብሩኻት ሰይጣን እንታይ እዩ ደልዩ ነይሩ መታን ኣነ ነቲ ንሱ ዝተዛረቦ ነገር ተቐቢለ ራዕዲ ክመጽእ ኣብ ህይወተይ ክፈርሕ እዚኣቶምሲ ሬሲስት እዮም ማለት እዩ ኣይቀበሉን እዮም ማለት እዩ ኣነ ጸሊሜ ኣነ ቦታ ይብለይን ኣነ ገንዘብ ይብለይን ኣነ ሓይሊ ይብለይን ዲስኮሬጅ ክገብሩኒ ደልዮም ነይሮም ኣምላኽ ግን ምሳይ ስለ ዝነበረ ነቲ ዝተዘርበ ክፉእ ዘረባ ብቓል ኣምላኽ ሃሪሜ ነጻ ኮይነ ጎይታ ይባረኽ ኣሜን ኣምላኽ ይመስገን ብድሕሪ እዚ እንታይ ኮይኑ ከምቲ ዝሓለፈ ግዜ ዝነገርኩኹም ካብቲ ናይ ኣስላሞት ዝነብሩሉ ሪፐብሊክ ኣብቲ ዘገልገሉ ዝነበርኩ ቤተክርስትያን ክልተ ኣንስቲ መጽአን ኣብዚ ቦታ ሓደ ጸሊም ኣሎ ኣጋንንቲ ዝሓዞም ቡዳ ዝበልዖም ማለት እዩ ብኻልእ ዘረባ ነጻ ድገብር ሰሚዕና ኣለና እሞ ኣበሎ ዝሰብ ኢለን መጽአን እንታይ እንትሕትኦን ነይሩ ኣበሎ እቲ ካብ ኣጋንንቲ ነጻ ደውፅእ ነግሮ ኣበሎ እቲ ጸሊም ሰብ ኢለን መጽአን ሪኢኹም ብሩኻት ኣነ ጸሊሜ ስለ ዝኾንኩ ከዓ ፍሉይ ብዚ ቦታ እቲ ምጽላመይ ምትሓት ዘይኾነሲ ሓፍ ከብለኒ እዩ ምክንያቱ ኣምላኽ ንዓይ ክጥቀመለይ ኢሉ ብዚ ቦታ ምጽኢሉ ዘሎ እዚዩ እቲ እምነተይ ናተይ ከምቲ እምነትካ ከዓ ይኾነልካ እዩ ዝብል ቃል ኣምላኽ ጎይታ ይባረኽ እዘን ኣንስቲ መጽአን ኣምላኽ ብዘደንቕ ነገር ሓራ ከም ዘውፀአን ከዓ ዝሓለፈ ግዜ ምስክርነት ይቤ ጎይታ ይመስገን ብዛዕባ ነብስኻሲ መን ኢኻ ትብል እዚ ብጣዕሚ ኣድላይ ነገር እዩ ካብዚ ዘለናዮ ከተማ ሕጂ ናብ ካልእ ከተማ እንዳኸድኩ የገልግል እየ ከምዚ ንእሽተይ ቤተክርስትያን ከፊትና ኣለና ናይ 2 ሰዓት ድራይቭ እያ ካብዚ ዘለናዮ ቦታ ሕጂ ሰንበት ኣብ ውሽጢ ሰሙን ከዓ ናብቲ ክመላለስ ከለኹ እቶም ፖሊስ እንታይ ኢኻ ንስኻ እንታይ ኢኻ ሰሙን ናብትን ትመላለስ ናይ በንዚን ነጋዳይ ዲኻ
ወይ ከዓ ካብቶም ሚሊዮነራት ሓደ ዲኻ ይብሉኒ ኣነ ከዓ ኣይኮንኩን በንዚን ነጋዳይ ኣይኮንኩን እንታይ ዳ ሰላሊ ዲኻ ኣይኮንኩን እንታይ ዳ ኻንስኻ ኣነ ለይም ኣነ ወዲ ኣምላኽ ኣነ ኣገልጋሊ ኣምላኽ የለዮም ካብታ መዓልቲ እቲኣ ጀሚሮም ሕቶ ይሓትኑን እዮም ሓንቲ መዓልቲ እንታይ ኢሎም ጠጠው ኣቢሎም ንስኻ ሰሙን ሰሙን በዚ ትመላለስ ንዓና ናይ ቢራ መስተይ እኳ ሂብካ ናይ ትፈልጥን ኢኻ ሃባስካ ቁሩብ ቢራ መስተይ ይብሉን ኣነ ኸ እንታይ ኢለዮም ስምዑ ኢለዮም ዝሓለፈ ግዜ ነጊረኩም ነይረ መን ምዃነይ ሕጂ ከምዛ ዘይፈለጡ ኮይኖም እስካ ዘክረና መን ኢኻ ኣነ ኢለዮም ኣነ ኣገልጋላይ ኣምላኽ ኣነ ፓስተር ቤተክርስቲያን ኣብቲ ኸይድ የገልግል ስለዚ ስምዑ ኢለዮም ገንዘብ ሃበኒ ትብሉን ኣለኹም ሎሚ እቲ መዓልቲ እንታይ መዓልቲ እዩ ሰንበት መዓልቲ ቤተክርስቲያን ከድኩም ዶ ኣኸድኩምን ኣይ ኣይከድናን 20 ኣምፂኩም ዶ ናብ ቤተክርስቲያን ኣየምፃኩምን ኣይ ኣየምፃናን እሞ ንህለኹ ኣነ ወንጌላዊ ባዕሉ ፓስተር ባዕሉ ናባኹም መፅኡ ኣሎ ስለዚ ኣስራትኩም ሃቡ 20 ክፈሉ ከይደ ቤተክርስቲያን ከቐምጠልኩም እዚኦም ክልቲኦም ፖሊሳት ነንሕዶም እንዳተረኣዩ እቲ ሓደ ዕድሜው 55 ኣቢሉ ይኸውን እቲ ካልኣይ 35 ገለቢሉ ዝኸውን ነይሩ ሕጂ እቲ ዓቢ ሃቦ ኢልዎ እቲ ንእሽተይ ከዓ እንታይ ዝባ ሂቦኒ ሃቦይ ተሃቦ በቃ መንጎኦም ክርክር መፅኡ ሕጂ እቲ ዓብ እንታይ ይብሎ በል ካብቲ ናተይ ሃቦ ይብሎ ዶ እቲ ኣምፂኡ ገንዘብ ይህበኒ በሉ ሕጂ ካባኻ ዝመፀትያ ኢለ ኣብ ቤተክርስቲያን ከእትዋየታ ገንዘብካ ኢለዮ ብድሕሪኡ ኣሽንኳይ ገንዘብ ሃባ ክብሉኒ ኣብቲ ቦታውን ጠጠው ኣቢሎምኒ ኣይፈልጡን እዮም ጎይታ ይመስገን እዚ ስለምንታይ ኮይኑ ምዞም ሰባት እዚኣቶም ሕጂ ተዝከራኸር ንስኻትኩም ፖሊሳት ከለኹም ከመይ ጌርኩም ገንዘብ ሃባ ትብሉ እዚ ብሕጊ ልክ ኣይኮነን እዚ ጌጋ ትገብሩ ኣለኹም ክኸሰኩም ገለመልታት ኣይበልክዎምን ኣነ እንታይ ኢለዮም ኣነ ወዲ ኣምላኽ ኣነ ኣገልጋላይ ኣምላኽ ስለዚ ኣነ ዘይኾንኩ ክህበኩም ዘለኹ ገንዘብሲ ንስኹም ኢኹም ንኣምላኽ ገንዘብ ክተምፁ ዘለኩም በዚኣ ተፈላሊና ሕጂ ክሓልፍ ከለኹን ሰላም እንዳተባሃልኩ ይሓልፍ ማለት እዩ ጎይታ ይባረኽ ቅድሚ እዚ ምዃኑ ከዓ ኣብቲ ከተማቲ ዝኸደሉ ሚንስውን ኣይነበረንን ሓደ ሓውና ነይሩ ናብቲ ከተማ ዘብፅሓኒ ሕጂ ሓደ ግዜ በቃ ሎሚ ኣይከይድን ይብለኒ ኣብቲ ካልኣይ ሰሙን ከዓ ሎሙን ኣይከይድን ይብለኒ እቲ ኣገልግሎት በዚ እንዳተመዛበለ መፅኡ ብድሕሪኡ ኣነ እንታይ ኢለ ወላ ሰብ ከብፅሓኒ እንተዘይከኣለሲ ኣነ ባቡር ገይረ ኸይድ እቲ ሰንበት ዝነበረ ናብ ቀዳም ቀይረ ብባቡር 3 ሰዓት ባቡር ተጓዒዘ 2 ሰዓት ኣብኡ ኣገልግሎት ጌርና 3 ሰዓት ንድሕሪት ይምለስ ዓመት ሙሉእ ከምዚ እንዳተመላለስኩ ንኣምላኽ ኣገልጊለ ጎይታ ይባረኽ ኣምላኽ ነዚ ርእዩ ከዓ ካብ ዘይተፈልጠ ካብ ዘይተሓስበ ቦታ ኣምላኽ ማኪና ሂብኒ ሕጂ ብማኪና እንደኸድኩ ናብኡ የገልግል ኣለኹ ጎይታ ይባረኽ ሎሚ ብዙሓት ሰባት እንታይ ከም ዝጎደሎም ይዛረቡ ኣነሲ ማኪና ተዝህልወኒ ኣነሲ ቤተክርስቲያን ህንፃ ተዝህልወኒ ኣነሲ ገዛ ተዝህልወኒ ኣነሲ ሚልዮን ተዝህልወኒ ኣነሲ ክንዲ ተዝህልወኒ እዚ ተዝህልወኒ ንኣምላኽ መገልገልኩ ነይረ እንዳበሉ ይዛረቡ እንዳበሉ ይሓስቡ ኣምላኽ ዝደሊ ግን እዚ ይኮነን ኣምላኽ እንታይ ዝደሊ ኣነሲ ህይወተይ ንኣምላኽ ወፍየ ድየ ውሳኔ ወሲነ ድየ ክሳብ መዓስ ኢኹም ብክልተ ሓሳብ ትመላለሱ ኢልዎም ኤልያስ
أملاخ اندحر كوينو أملاخ أملخو بعالك أملاخ اندحر كوينو نبعال أقلقلو كساب معاسيهم بغلت حساب بغلت مقدة تنبركو بغلت حساب تخدو انتاي ألكا انتاي يبلكا نايخونن أملاخ زلو حتو أملاخ زحتنا زلو لو مسي دلو ديخا دليت ألكا ديو كتقلقل سعبني يزولنا زلو اتوساني نحنا لك مس وسنا اتي أملاخ اتزدلينا نجر already خوينولو تداليولو نأملاخ كنسعبو خلنا وساني وسنا دحر أملاخ نكيد كلنا كنسعبو خلنا اتي أملاخ زدالو نجر اندامتسي يخيد مبزحتنا جن انتهينا ندلي مجمرتا تجنزب كمتس مجمرتا تناي هنصا خمص مجمرتا تماكينا خدمص مجمرتا اتي خلو نجر كمص دحر نخ نجر قلو كمز عينت سرح أملاخ أيسرحني بنشتي نجر أمون مس نخون نعب نجر كا أملاخ يأمننا لك همزن عايز حتتوني منيخا زبل حتو ناب كلنا يمصي كل جزء هجي حنت معالتي يوحنس وانجيل معراف حادة فقد 19 ساب 23 كم ببالكم ما سمعني يوحنس وانجيل معراف حادة فقد 19 ساب 23 أيهود نسخة منيخا إلهم كحتوو كاب يروساليم كهناتن لواويانن مثل أخلو مسكر يوحنس إزيو نسون أنس كريستوس أيهون كون إلو تأمن نمبر أي كحدن نساتهم دما من دايخا إلياسيها إلهم حتتوو نسخة أيكون كون بالي نسخة النبي ديخا أيهون كون إلو ملسلهم شعو نساتهم من دايخا ريهم بروخات من إخا نسخة زبل حتو كل جزء أبي وطنا يمتص من دايخا نتوم زل أخونا من لاش منتي خنهبومسي بزعبا رأسخا انتاي تبل بلوو بزعبا رأسخا انتاي تبل لومي بزعبا رأسخا سي انتاي تبل أنا بزعبا رأسي هو أنا ناي بنزين نقادا يخونكون أنا سلالة يخونكون أنا ود أملاخي أقرقال أملاخي إلي وسيني ينبر الله أملاخ انتاي بلالو قال أملاخ بزعبا رأسخاس انتاي تبل أملاخ بزعبانا زبلو نقرات الله أملاخ عانا انتاي بلنا نساعدكم بروخات يخم بلنا الله أملاخ نساعدكم مرصات يخم يبلنا الله أملاخ انتاي بلنا نساعدكم تفويسكم يخم يبلنا الله أملاخ انتاي بلنا نساعدكم هبتامات يخم يبلنا الله أملاخ انتاي بلنا الله منفسي أفسيس الله يبلنا الله اتقند النجر بزعبانا سبات انتاي يبلو أيكونن هو سبات بزعبانا زبلو نجرون أقداسيو كنسمعون يقبأ بزعبانا سيطان كاي زاربيو سيطان بزعبانا زبلو نجرات منم أيقدسنيو أيدلنيو خنقبلو أيقبأني بزعبانا خا أملاخ زبلو نجرات هالو إذا خنقبلو يقبأ جن كابزو خلو زبلت أخسي انتايو بزعبار إسخا انتاي تبل بزعبار إسخي انتاي تبلي أملاخ نسخا تباريكا خاندا بلكا أي تبارك كون عند حريركا اتبرخت هاي متسن أملاخ بزعباي نسخا تفويسكا خاندا بلني أنا حمومي عند حريله اتفوسي أي متسن سلازي أملاخ يوحنس انتاي لهم حاجتهمو بزعبار إسخاس انتاي تبل حجي سمعو انتاي بل كم زلو يوحنس بتعم زقرم ملسيه بوم نسخا أنس كمتي نبيو إساياس مقدق زيابير أقنعو زبلو أبرخاز أوج دمسي إيه بلو
እንታይ ማለት እዩ ዮሐንስ ኣነሲ ከምቲ ኣምላኽ ብዛዕባይ ዝብሎ ኣነውን ብዛዕባ ነፍሰይ ከምኡ እየ ዝብል ዘለኹ ኣነ እቲ ድምፂ እየ ኣነ እቲ መገዲ ኣምላኽ ክመርሕ ዝመፅእ ከተኻኽል ክኸፍት ዝመጻእኩ ሰብ እየ ብዛዕባይ ኣምላኽ ከምዚ ይብል ኣሎ ኣነውን ብዛዕባ ነፍሰይ እዚ እየ ዝብል ዘለኹ ብጣዕሚ ዝገርም እዩ ከምኡውን ሓንቲ መዓልቲ ዮሐንስ ኣብ ቤት ማእሰርቲ ምስ ኣተወ ወንጌል ማቴዎስ ምዕራፍ 11 ኣብ ቤት ማእሰርቲ ምስ ኣተወ ደቂ መዛሙርቱ ይልእኽ ናብ ክርስቶስ ወንጌል ማቴዎስ ምዕራፍ 11 ከምዚ ይብለና ኮነ ድማ ኢየሱስ ን12 ደቂ መዛሙርቱ ምእዛዞም ምስ ወደአ ኣብ ከተማታቶም ክምህርን ክሰብኽን ካብኡ ሓለፈ ዮሐንስ ኣብ ቤት ማእሰርቲ ከሎ ወሬ ግብሪ ክርስቶስ ሰሚዑ ካብ ደቀ መዛሙርቱ ክልተ ልኢኹ እቲ ዝመጽእስ ንስኻ ዲኻ ወይስ ካልእ ክንጽበይና በሎ ኢየሱስ መሊሱ በሎም ከድኩም እዚ እትሰምዕዎን እትርእይዎን ዘለኹም ንዮሐንስ ንገርዎ ዕውራት ይርእዩ ሓንካሳት ይኸዱ ለምጻማት ይነጽሁ ጸማማት ይሰምዑ ሙታት ይትንስኡ ድኻታት ድማ ወንጌል ይስበኽ ንድኻታት ወንጌል ይስበኽ ኣሎ በአይ ዘይዕንቀፍ ከዓ ብፁዕ እዩ ኢየሱስ ክርስቶስ እንታይ ይብሎም ኣሎ ንስኻ ዲኻ እዚ ብኻል መገዲ እንድሕሪ ትሕቶ ኣንቢርናዮ መን ኢኻ እዩ ትሕቶ ዘሎ ብዙውን ኢየሱስ ክርስቶስ እንታይ ይብሎም ኣሎ ኣነ ወዲ ማርያም እየ ከመይ ኢልኩም ዘይፈለጥኩምኒ መልአኽ መጺኡ ንማርያም ከምዚ ኢልዋ ንዮሴፍ ከምዚ ተዛሪብዎ ኣይሰማዕኩም እንዲኹም ኣንበብኩም እንዲኹም ኣይበሎምን ግን እንታይ ዝብሎም ዘሎ ከምቲ ቃል ኣምላኽ ዝብሎ ዘሎ ብዛዕባይ እቲ ዝተላእከ ካብ ኣምላኽ ዝመጸሲ ኣነ ከምቲ ነቢ ኢሳያስ ዝተዛረቦ ብዛዕባይ ማለት እዩ ኣነ ንሱ እየ ኢሳያስ ምዕራፍ 61 ንትሑታት ብስራት ከበስርሲ እግዚአብሔር ቀቢኡኒ እዩሞ መንፈስ እግዚአብሔር ኣምላኽ ኣብ ልዕለዩ ንስቡራት ልቢ ክዘንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ ለኣኸኒ ዓመት ጸጋ እግዚአብሔርን መዓልቲ ሕነ ኣምላኽናን ክእውጅ ንኹሎም ሕዙናት ከጸናንዕ ኣእዋም ጽድቂ ንኽብሩ ዝኸውን ተኽሊ እግዚአብሔር ተብሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓምኹሽቲ ዘውዲ ኣብ ክንዲ ሓምኹሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይተሓጎስ ኣብ ክንዲ መንፈስ ጓሂ ክዳን ምስጋና ክህቦም ለኣኸኒ እንታይ ዝብል ዘሎ ክርስቶስ ከምቲ ቃል ኣምላኽ ብዛዕባይ ዝብሎ ንስንኩላት ክፍውስ ንሕሙማት ክፍውስ ንዕውራት ብርሃን ከብርህ ንሙታት ከተንስእ ከም ዝተለኣኽኩ ብዛዕባይ ድዛረቦ ዘሎሲ ኣነ ንሲ ንሱ እየ ንስኻትኩም እቲ ትርእይዎ ዘለኹምን ትሰምዕዎ ዘለኹምን ከድኩም ንዕኡ ንገርዎ ብዛዕባ ነብሱ ክርስቶስ እንታይ እዩ ዝብል ዘሎ ከምቲ ቃል ኣምላኽ ብዛዕባይ ዝብሎ ዘሎ ኣነ ከዓ ብዛዕባ ነብሰይ ከምኡ እየ ዝብል ዘለኹ ንሕና እንታይ ንብል ብሩኻት እንታይ ንብል ብዛዕባ ነብስና መን ኢኻ መን ኢኺ ከምዚ ዓይነት ሕቶ ካብ ቤተሰብና ይመጽእ ከምዚ ዓይነት ሕቶ ካብ ጎረባብትና ክመጽእ ይኽእል ከምዚ ዓይነት ሕቶ ካብ ዕሩኽትና ካብ መሳርሕትና ካብ ዝተፈላለዩ ሰባት ይመጽእ ንሓደ ሰብ ኣነ እስኻስ መን ኢኻ ኢለዮ ብዙሕ ሕቶታት ይሓተኒ ነይሩ ብዛዕባ ቃል ኣምላኽ ንስኻ መን ኢኻ ኣማናይ ዲኻ ካብ ጎይታ ተወሊድካ ዲኻ ሽዑ እንታይ ይብለኒ ኣነሲ ኣቦይ ከምዚ እዩ ኣደይ ኣማኒት እያ ኣብዚ ከምዚ ቤተ ክርስቲያን ይኸዱ ቅድሚ 2 ሰሙን እዩ
نجيركم تاكسي أبزي جزء زي حجي أملاخ أبت بتهرستيان زنبرة خونتات نجيركم قال لهم أي نحن أسي أبت هرستيان أسرات هاي نمسأنينا ገንዘብ አብታርታን አይነ ምጽኒና ክንሪኦይና ከመይ ገይሩ ናይዚ አዳራሽ ገንዘብ ከም ዝኸፍል ናይ ኦፊስ ገንዘብ ከመይ ከም ዝኸፍል ክንሪኢና መኽፋል ምስአነ ገዲፎ ኸይዱ ዝቦታ ሽዑ ንሕና ከምቲ ንሕና ዝርዳአና ጌርና ከምኡ በታርታን ከነካይዳይና ኢሎም ይሓስቡ ነይሮም ክጽሊ ከለኹ ከዓ እዚ ዝበልዎ ነገራት ይስምዓኒ ሽዑ ንኣምላኽ ጸልይ ወኣምላኽ እንታይ ክገብር ናይ በሓቅኻ እቲ ድመጽእ ኢንካም ናይ ቤተክርስትያን ብጣዕሚ ውሒዱ ብሩኻት እቲ ውሳኔ ኣብ ህይወተይ ሓንሳብ ስለ ዝተወሰነ ግን እቲ ህይወተይ ውሳኔ ስለ ዝወሰንኩ ኣነ ገንዘብ ይሃሉ ኣይሃሉ ኣነ ናይ ኣምላኽ ህንፃ ናይ ቤተክርስትያን ይሃሉ ኣይሃሉ ኣነ ናይ ኣምላኽ ሰባት ይምፁ ኣይምፁ ኣነ ኣገልጋላይ ኣምላኽ كلت سلسة سبات يخونو أنا هقلقلهم كمتسي 5 6 7 8 100 300 شيخ يخونو أنا هقلقلهم كمتسي إتو وساني تقند النجار إزيو نعملا كتقلقلوا وساني نحرو سينكم كوينكم إتو وسانيهم صنعك هونا لو نفس نفسه بحر ملئ ماي حرامي بزي قدس ሰባት ሃለው ኣይሃለው ከምቲ እምባቆም ዝሓለፈ ጊዜ ዘንበብክዎ ከምኡ ዝብል ቃል ኣምላኽ ረይኹም ብሩኻት ወላ ሓንቲ ነገር እኳ ተዘየሎ ማለት እዩ ዝስማዕ ነገር ተዘየሎ ዝብላዕ ነገር ተዘየሎ እምባቆም ምዕራፍ 3 ዝብል كم ببالكم مبروخات انباقوا معرف 3 معرف 10 قطر 10 معرف 3 فقد 10 أم بلس أي كت عنببن أبا تخلتي ويني فري أي كهلون فري أولع كتألم قرهم مقبي أي كهبنيو أباقع كاب دنبي تطفأ أحاون أب دنبيتات كسانا إيان أبزا مومنت أبزح وانزي حجي ولا زخلو نقر تزيلسي انتهي بلالو انباقوم أنا قنا بقزيابير به كبل بأملاخ مدحني إلل كبلي اقزيابير اتقويتا حيلة إيو نسو نأقاري كمناي إراب يقبرن أبتي بريخ بوتايون كملا لسني إيو قويتا يبارخ ولا حنت نقر تزيلو أملاخ اندحر اللوكا كل نقر اللوكا قويتا يبارخ ولا حنت نقر تزيبلكا منم شكر يلا أملاخ اندحرار لك كل نجار لك سلازيو أملاخ انتايبل مجمر تاسي منقست أملاخن صدقون دلايو كل نجار كال زبل كل نجار كا كوسخلكم يو كوهابكم يزبلك الأملاخ قويتاي بارخ نحن سوقا حمام سيطان بحمام تفعل النجارات كواقا يدلي يفتن حجي نابزع عدم مسمساكو كأقلقلوت مسجمركو أبتي قال بلادر أبتي ناي حموت زلوك ناي حموت كراتيت بتغرينيا انتاي خمز بحال اكزاكتي لا يفلطوني أبتي قال بلادر تصر امان مالتيو حجي بقى ليت دكاسن ليت دكاسن كسابو قحتا وبتحموت زلوا مالتي ما نابو حجي بقى كسابو قحتا تي بين ازي يخبلكم يخلني زخونه يكون بوزيشن توسدكم تي بين ايطفني اموداتا
እቲ ክጽመሞ ስለዘይ ከአልኩ መርፍእ ባዕለይ ወሲደ አንቲፔን ይወግእ ሽዑ ቁሩብ ዕረፍቲ ይኸውን ሕጂ ሓንቲ መዓልቲ ከምኡ በቃ ሕማቕ ለይቲ ሓጅሪ ኣብቲ ኣጋውጋሕታ ንባዕለይ መርፍእ ወጊኤ ቁሩብ ሰላም ኮይነ ግን ሙሉእ ለይቲ ስለዘይ ደቀስኩ ኣብቲ ዘገልግሉ ዝነበርኩ ቤተክርስትያን ናይ ንግሆ ጸሎት ኣነ መርሕ ነይሩኒ ሰዓት 5 ፈረቓን ኣብኡ ክርከብ ነይሩኒ ሕጂ ስልክ ደዊለ ነቶም ካብቶም ፓስተራት ነቲ ሓደ በጃኽ ንስኺ ሎሚ መርሒት ጸሎት ኣነ ሙሉእ ለይቲ ኣይደቀስኩን ከምዝን ኮይነ ሓሚመ ስለ ዘለኹ ሲ ንስኺ ጸሎት መርሒዮ ኢለያ ሕጂ ጽሊ ነይረ ኣብቲ ኣጋ ምሸት ሓፍተይ ትደውለለይ ስልኪ ከመይ ኣለኻ ቴድሮስ ከመይ ትኸውን ትብለኒ ኣነ ኸዓ ጽቡቕ ኣለኹ እዛ ናይ ሓሞት ጸጸር ግን ብጣዕሚ ተሸግረኒ ለይቲ ድቃስ እንዳሰኣንኩ ሎሚ እውን ክሳብ ንግሆ ኣይደቀስኩን እቲ ናይ ንግሆ ኣገልግሎተይ እውን ካልእ ፓስተር ለሚነ መታን ንሳ እቲ ጸሎት ክትመርሖ እንታይ ክትብለኒ ይጽበን ነይረ እታ ሓፍተይ ኦይ መስኪናይ ቴድሮስ ሓወይ ንስኻ ኣብቲ ርሑቕ እንዳነበርካ በይንኻ ኣብኡ ድርኤካ የለ ድሕግዘካ የለ ገለመልታት ኢላ መቸስ ምስክንክን ዓይነት ዘረባ ክትዛረብ ይጽበን ነይረ ንሳ እንታይ ትብለኒ እሞ ድሕሪ እዚ ኩሉ ንስኻ ኣማናይ ክትብል ዲኻ ኢላትኒ መቸስ እቲ ቃላ ልክ ከምዚ ጽፍዒት ጭው ዘብሉኻ ከምኡ ይመስልን ተሰሚዕኒ እምባ እንታይ ማለት እዛ ሰብ እዚኣ እንታይ ማለት ክዳኺ ኣማናይ ዲኻ ኣማናይ ሆንክ ክትብለኒ ኣነ ፓስተር ከምዚ ኮይነ ለተነገርኩ ኸሲ ንዓኒ ጸሊኽ እንድትብሊ ዋይ ሓወይ በጃይ ገለኽ እንድትብሊ ክንዲ ትድንግጽለይሲ ንስኻ ኣማናይ ዲኻ ኣማናይ ሆንክ ክንዓይ ትሓትኒ እወ ሕጂ እውን ትሕቶ ደግመልካ ኣለኹ ኣማናይ ዲኻ ኣማናይ ሆንካን ኣማናይ ነርካ ተኾን ናይ ብሓቂ ተተኣምን ነርካ እቲ ትሰብኮ ቃል ብኡ ኣሚንካ ንዑ ተቐቢልካ ነቲ ትሰብኮ ቃል ሒዝካ ምኸድካ ናብቲ ቤተ ክርስቲያን ወላ እንዳሓመምካ መሰበኽካ ሽዑ ኣምላኽ መፈወሰካ ነይሩ ንስኻ ግን በቲ ትሰብኮ ነገር ስለዘይተኣምን እወ ሰባት ይጽልየሎም ሰባት ይሓዊሎ ግን ንስኻ ንባዕልኻ ከመይ ጌርካ ሰባት ተፈወሱ እንዳረኣኻሲ ንስኻ ከምዚ ብሕማም እንዳሓመምካ ሕሊፍካ ኣገልግሎትካ ትህብ ሰምዒለያ ንስኺ ከምዚ ዓይነት ነገር ኣጋጢሙኩ ኣይፈልጥን እዩ ሓሚምኩ እውን ትፈልጢ ኣይመስለንን ስለዚ ዘረባና ኣብዚኣ ንውዲ ኢለ ትስልኪ ዓፀዮ ረኢኹም ብሩኻት ሓንሳብ እቲ ሓቂ ክነግሩና ከለዉ ደስ ኣይብላን እዩ ተስጋና ስለምንታይ ተንከፉኒ ስለምንታይ ወግኡኒ ስለምንታይ ተዛረቡኒ ኣነ ፓስተርየ ኣነ ኣገልጋላየ ኣነ ከምዚየ ድሓር ኣነ ክጽሊ ከለኹ እቲ ድበለቶ ነገር እንደተደጋገመ ይመጽእ ሽዑ ኣነ እወ ሓቃ እንድያ ትዛረብ ዘላ ንሳኮ ቃል ኣምላኽ ተቐቢልካ ኣብ ህይወትካ ሓቂ ተትገብሮ ተተኣምኖ እቲ ቃል ኣምላኽ ነፃ መውፃእካ መፈወሰካ ትብለኒ ዘላ ሓቃ እንድያ ተዛሪባ ዘሰብ እዚኣ ድሓር ደው ኢለ ስልኪ ሶሪ ኢለያ እቲ ስልኪ ስለ ዝዓፀፍዎ ብርእሲያ ኣነ ሽዑ ውሳኔ ወሲነ ካብ ሎም ንንዮ ወላ ሙሉእ ለይቲ ከይደቀስኩ ይሕደር መርፍቅ ኣይውጋእ ገለ ኣይውጋእ ኣምላኸይ ፈውሰዩ ኣምላኸይ መድሕነዩ እዚኣ ወሲነ ጸልየ ደቂሰ መቸስ ብሩኻት ከምታ ለይቲ ኣጋጢምን ይፈልጥን
እተን ኩለን ቅድሚያ ዝነበራ ለይትታት ብሓንሳብ ወሲኽካ እታ ለይትት ያ ኮይና እታ ውሳኔ ምስ ወሰንኩ ኣነ ኸዓ ጨኪነ ጎይታ እታ ውሳኔ ወሲነ ኣነ ባእኻ ተኣሚነ ትቐትለኒ ቅተለኒ ብሓፀር መገዲ ናባኻ ይመጽእ ማለት እዩ በዓልቲ ቤተይን ክልተ ደቀይን ደቅኻዮም ንስኻ ድላይካ ትገብሮም ንስኻ ኣቦኦም ኢኻ ስለዚ ኣነ እቲ ከምቲ ቃልካ ዝብል ኣብቲ ምዕራፍ 53 ትንቢት ኢሳይያስ ዝብል ዘሎ በቲ ቁስልኻ ተፈዊሰ ሕማም የብለይ ገለ የብለይ እዚ ናተይ ፊሊንግ እዚ ሕማም ድስምዓኒ ዘሎ ብኡ ኣይኣምንን ኣነ ዝኣምን ብቃልካ እየ ዝኣምን ቃልካ ተፈዊስካ ይብለኒ ኣሎ ኣነ እውን ተፈዊሰ ይብል ኣለኹ እዚ ሕማም ድስምዓኒ ዘሎ ግን ኣይተፈወስካን ይብለኒ ኣሎ ኣነ ንዑ ኣይኣምንን ኣነ ነዚ ፔን ኣይቅበልን ነዚ ሕማም ኣይቅበልን ኣነ ዝቅበል ቃልካ እዩ ቃልካ ከዓ ተፈዊስካ ይብለኒ ኣሎ ኣነ ተፈዊሰ በቃ ምልእቲ ለይቲ ኣይደቀስኩን ምጽባሒታ ንጎ ተስኤ 15 ደቂቃ ትኸይድ ካብታ ገዛና ናብታ ቤተ ክርስቲያን ብሩኻት 15 ደቂቃ ዘይኮነስ 15 ሰዓት ዝኸድኩ ይመስል ንብታ መዓልቲ እቲኣ መጽኤ ናብታ ቤተ ክርስቲያን ኣብታ ቤተ ክርስቲያን ከዓ መዝሙር ክዝምሩ ፕሮግራም ዝመርሕ አንተ አምላክ ኢለ እንታዮም ስልጥ ኢሎም ዘይዝምሩ ስልጥ ኢሎም እንታዮም ዘይጽልዩ መታን ቀልጢፈ ሰቢኸ ንገዛይ ክምለስ ከምዛ ኣብ ገዛይ ዘይትሕመኒ ሽዑ እታናተይ ናይ ስብከት ጊዜ ምስ ኣኸለት መጽሐፍ ቅዱስ ዘርጊሐ ክሰብክ ከለኹ ብሩኻት እቲ ይሕመኒ ዝነበረ ዝሕመኒ ዝነበረ ረሲዐዮ እቲ ቃል ኣምላኽ ክሰብኮ ከለኹ በቃ እቲ ቃል ኣምላኽ ሒዙኒ ኸይዱ ሓሚመ ከም ዝሓደርኩ ረሲዐዮ ሽዑ ስብከት ወዲኤ ኩሉ ክጽሊ ከሎ ኣብታ ቦታ ከይደ ጽሊ ድሓር ኣብ መንጉሲ ይዝከረኒ እምቦ መርፋይቶ ኣይወጋእኩን እቲ ሕማምካ የለን ጎይታ ኢደያል ኢለ መስግነካ ጎይታ ፈውሰይ ተቀቢለ ካብታ መዓልቲ ጀሚር ክሳብ ሎሚ ወላ ሓንቲ ዓይነት ፔን የብለይን ሰላም ይድቅስ ዝበልዓኩ መግቢ ይብላዕ ሕማም የለ ገለ የለ ኣምላኽ ፈዋሲዩ ኣምላኽ ፈዋሲየ እዩ ጎይታ ይባረኽ ነዚ ምስክርነት ዚ ኣብ ቤተ ክርስቲያን ጠጠው ኢለ ምስ መስከርኩ ድሕሪ ኣገልግሎት ዝተወሰኑ ሰባት መጽኦም ናባይ እወ እቲ ጸጸር ከም ዝነበረ ኣብ እቲ ሓሞት ከረጢት ተዛሪብካ ነርካ ኣምላኽ ከዓ ፈዊሱኒ ኢልካ ተዛሪብካ ብጣዕሚ ኣምላኽ ይባረካ ጽቡቕ ምስክርነት እዩ ግን ሆስፒታል ከድካ ቼክ ዶ ጌርካ ኢሎምኒ እቲ ጸጸራት ኣብ ውሽጢ ከም ዘየሎ ስምዑ ኢለዮም ኣበዩ ተጻሒፉ ኣብ መጽሐፍ ቅዱስ ኣምላኽ ፈውሲ ምስ ሃበኩምሲ ከድኩም ኣብ ሰባትሲ ኣረጋግጹ ዝብል ንኣምላኽ ደ ዝኣምኖ ከም ዝፈወሰኒ ወይ ከዓ ነቲ ዶክተር ነቲ አናሊሲስ ዝገብር ሰብ ንዑ የኸኣምኖ ማለት እዩ እወ ኣብቲ ቴሌቪዥን ነቲ ውሽጢ ነፍሰይ ምስ ረአዮ ሰይጣን ጸጸራት እንድሕራር እይዎ ጸጸራት ኣለካ ክብለኒ እዩ ሽዑ እንታይ ይኸውን ኣነ ማለት እዩ በኣምላኽ ኣይኣምንን ማለት ድዩ
نأملاخ دي دأمن ويكا نتي دكتور زبلن نزلو أنا نبعلي دكتوري ميديسن صبق يو هوسبيتالون أملاخ يمسجن فقد أملاخ يو جن أنت دا أمنت هالوسي اتقال أملاخ زبلنا زلون دحركن آمن كوينا اتقال أملاخ أبي وتنا يسرح أنا هوسبيتال أخذ كون شيء كجبر حويدي أي حوخون إلى نسب كحتتسي بزين أملاخي كفتنو ويك أمنتي كجدل أيدلني حوي تفتحي كموتنسي حديث سب كوينه ود أملاخي أقلقاري أملاخي أنا زيد فلت قويتا يبارخ أنا خا نأملاخ شعنتا إلا قويتا أنا فوسنات كايز دل زلخو مغنياتو أنا ناتك أقلقالاي صباح سب حميمو خمس كله نباي انت دا انا حجي بتارس انت هوسبيتال كيدا ندحر حكم كوينه بكل بالدكتورات كبر ندحر كوينو امو نباي دا سلامتي سبات كمصو متان انا خصلي يلوم هوسبيتال كيدو خبلومي مالتي سلازي نسخا فواسيه خا انا بزي امني املاح جن هوسبيتال كيد ندحرلني كخيدي مغنياتو نأملاخ ملو نملو كأز يقبع قويتاي مسجد قويتاي بارخ يسوس كريستوس تمالين لومن كساب زل عالم جاوي اتي لمصي حزبو زنبر سب ابو انجيل مارقوس معراف حاده اب فقدي 4 كباب زلو انت ايلو ناب قويتا مصيو انت دلي خاسي كتنصحن تخيل يبلو يسوس كريستوس كم زفوسو كم زنصحو نسو يامن نيرو جن دليت على ودو قويتا نعي كفوسني نحانسو خمس عينت حتو يمص اب هيوتنا سبات كفوس نرئي أما صحاب قدس ننبب يسوع كريستوس نتلم تامان تهوو نتعور أبرهوو إتحنكاس كزلل جميرو إتموت تنسيو بس نحن آمن قليل يخون جن إتي أبي وتناسي أبي وتنا نعيسي قويتا كفوس النسي يدلديو سلازسي كم زعينت نجار كمتص كله نتقال أملاخ زلو نتقال أملاخ زبلنا كن آمن كلنا أملاخ اتزبلو قال أبي وتنا يفتصم مغنياتو أملاخ انتهي زبل زلو اتكاب أفايد وتص قالسي سقيلو أي ملسن دحريت كم تماي كاب سماي زورد نمدرخ زستيا زسقبا متى نخطبو كل متى نفرن نخطفري كمو خا اتكاب افيدو صقالسي اب لبهم كاتو يغبا شعو فري يفري شعو تدسدد كو سرح كله يسرح اتفق عاد يفصم املاح يمسكن كالكا اب اغلغلوت سبات زبلو نغرات حجي خم تزبلكم ابته بتارستيان كمز عينت نغرات مستجمره نحنا خمزينا مصنينا نحنا همزينا غلملتات كمز خونالو زبلو سبات نيرو انا ناملاخ له غويتا نسخا وانجيل دسب كله كالكا ناي income means delay إلى أنا بعلي نسخة عند حر بارح كاني بعلي يوم كهفلنا يتبت خرستيان كفلت إلى وسينة
شعو انتاي خوينو حدا قدم زفلتو حاو مصيو انا بزي ከተማ ታክሲ ሰርሐለሁ አብ ነፃ ጊዜ ታክሲ ሰርሕ አብ ቤተክርስቲያን ካ መጽይ አገልግል ይደል ካብ ካለ ከተማ ይመጽይ ሕጂ አብ ከተማ ላይ ነብራሉ እዚያ ናይታ ጸሎተይ መልስያ ነራ ዝሐለፈ ጊዜውን አዘክርኩም ነረ ሕጂ አነ ከም ዝጅምር ከለሁ ገሊዮም እንታይ ይብሉኒ እዚ ካ መልስ ካብ አምላኽ ይድመጽ ምክንያቱ ተሰብ ታክሲ አብ ማኪናይ ኮፍ ክብል ከሎ በቃ እዚ ሰብዝ ናተዩ ብሩኻት ወንጌል አምላኽ ይሰብ ከሉ አብ ታክሲ ኮፊሎም ክሳብት ቦታኦም ደብጽሖም ወንጌል አምላኽ እንዳሰበህኩ ሕጂ ካ ጎይታ ይባረክ አብታ ማኪናይ ሐድሽ ኪዳን መልእየ ያለሁ ወንጌል እንዳሰበኩሎም ሐድሽ ኪዳን ይቦም ወንጌል ይሰብ ከሎም ሰባት አብ ማኪና ኮይኖም ንስሐይ አቱ ጎይታ ይቀበሉሎ ብሩኻት እቲ ዝኾነ ይሁን አብ ህይወትና ዝካየድ ነገር ኩሉ ንጽቡቅናዩ ንጽቡቅና ስለዝኾነ ንጥቀመሉ እቲ ሕማቅ ነገር ሰይጣን ሕማቅ ኢሉ ሓሲቡ ደምጾ ነገር ንሕና ንጥቀመሉ ንሰናይ ክገብሮ ይጎይታ ንስኻሲ ዳሃር ሰይጣን ደስ ስለዘይብሎ ከምዚ ዓይነት ነገር በሰባት ገይሩ እንታይ ይብለኒ ንስኻሲ ዶክተር ከለኻ ታክሲ ትዝውር ሆስፒታል ከድካ ደይ ትሰርሕ بستفعل سبات كم زيلني سمعي ليه أملاخ زبل النجار يخبر ويكأن ساعتكم زبالكم النجار يخبر أنا هوسبيتال أتي كموت كله أبين يركم نسخاتكم شعور نسخة تاكسي زورايها دكتوريها مبا كتموت كلها كو كتموت كلها أب تاناي ريسا ساتن مساعتها دكتور كون تاكسي زوراي كون نداق كون لما ناي كون هابتام كون نعاكو زي أي قد سكاني إتزا قدس نجر أملاخ انتاي بلالو أملاخ انتاي يدلي ألو حواريا باولوس بروفيسور يونيرو ግን እቲ ሁሉ ነገር ዝነበሮ ንወንጌል አምላኽ ክብል ንአምላኽ ክብል ገዲፍዎ እንዳሰፈየ ነባበር ነይሩ بحق استفلت أنا حق سب نيرو كم فريساوي استفلت فريساوي نيرو ولا حنت كونني زي بيقولوا سب كم زنبرة بعلو يصحف قلنا زخلوا النجارات سي كم حصر قديفوه مخنياتو اتزبل تصوركي قويتا سلزر خبي ما انت كريستوس قديفوه قويتا يمسكن أنا لو من دكتور هو إذن كريستوس قديفه يبين له لو مجن أملاخ كاب سلمات نبرهان زوج أم زلوا سبات كتري أم كلها كو إتجاز أم كغير كله إتي هوتهم كغير كله كعم ببو خلو نام نمسهم كملسو خلو إتهم أجانن تحزوهم تأثيرهم زنبرو نزع خوص خلو نزع خبر أي دس دبل كالن نجار يلهم بروح سلازي أملاخ يمسجن لومي إتهم تقلقلوا زلهم إذا قدلو زبل سيطانيو آدمن هوانن كلت يوم تراحيهم أبجنة نبرو نيرهم زقدلهم نجار انتاي نيرو منهم زقدلهم نجار أي نبرن سيطان جن كم زقدل لجيرو نجيروهم انتاي لوهم نساعدكم كم أملاخ يخونكم من نزي تبلعكم كم أملاخ تكونيهم قدلو زبل سيطانيو مليو زبل كا أملاخي سيطان نيجاتيفيو أملاخ بوزيتيفيو سيطان حمامي متص أملاخ يهوس سيطان يقتل قويتا هيوت يهب سيطان يسرق قويتا يبارخ اتسرع أصي نه قتل نه طفئ يمتص أنا جن متان هيوت كخونا لكمن كبزح لكمن مزاق كويلو قويتا مزيو already قويتا يمسجد أملاخ يبارخ
ስለዚህ እቶም ንጎይታ ከተገልግሉ ውሳኔ ድወሰንኩም እቶም ንጎይታ ክስዕቡ ዝወሰንኩም ሎሚ ተበረታትዑ ጎይታ ምሳናዩ ኣብዚ ኸድና ተኸድና ኣብቲ ቦታቲ ጎይታ ምሳና ኣሎ መታን ካብ ፀበባ ዘብል ነገር ኩሉ ከውፅኣና ጎይታ እኮ ዓወት ሂቡና እዩ ንሕና ከዓ በቲ ዓወት ክንመላለስ ይግባእ ጎይታ ፈውሲ ሂቡና እዩ በቲ ፈውሲ ክንመላለስ ይግባእ ጎይታ ባሪኹና እዩ በቲ በረኸት ክንመላለስ ይግባእ ነዚ ኩሉ ምስ ንቕበል ምስ ንነብረሉ ከዓ ንኻልኦት ሰባት ፈውሲ ንኸውን ንኻልኦት ሰባት በረኸት ንኸውን ንኻልኦት ሰባት ብልጽግና ንኸውን ናይ ካልኦት ኣዒንቲ ይኽፈት እቶም ሓንካሳት ይኸዱ እቶም ሙታት ይትንስኡ ኣምላኽ ዘይገብሮ ነገራት የለን ንሰባት ኩሉ ዘይተኸኣለ ነገር ንኣምላኽ ይከኣል እዩ ብሩኻት ንማርታን እንታይ ኢልዋ ንማርታን ማርያምን ኣይ ነገርኩ ክንዶ እንተ ኣሚን ክሲ ኩሉ ነገር ከም ዝከኣል ተኣምኒ ዶ ኢልዋ ሓውክሲ ሎሚ ሓውኺ ክትስኡ ኢልዋ ንሳ እንታይ ኢላቶ ብሩኻት እወ ኣብ ትንሳኤ ኣበይ ናይ ትንሳኤ ኣብ ትንሳኤ ምውታት ኣምላኽ ናይ ምውታት ኣምላኽ ኣይኮነን ብሩኻት ኣምላኽ ቶም ህይወት ዘለዎም ዝነብሩ ኣምላኽ ጎይታ ይባረኽ ማርታ እንታይ ኢላ ኣብቲ ምውታት ኣብ ድሓር ክትስኡ መዓስ ድሓር ኣብ ትንሳኤ ምውታት ክትስኡ ሓወይ ኩሎም ክትንስኡ ከለዉ ኖ ሎሚ ኣነ ህይወትን ትንሳኤኒ ኢሉ ጎይታ ንሕና ከዓ ብዙሕ ግዜ እወ ድሓር በረኸት ኣምላኽ ክመፅኡ ኣብ ህይወተይ ፈውሲ ድሓር ክመፅኡ ኣነ ሓጢኣት ምግባር ምስ ገደፍክዎ ኣነ እዚ ከምዚ ምስ ገበርኩ ኣነ ምስ ጾምኩ ምስ ጸለኹ ኣነ ቤተክርስትያን ምኻድ ምስ ጀመርኩ ኣነ ምስ ኩሎም ሰላም ምስ ኮንኩ ኣነ ኖ በቲ ንሕና ዝገበርናዮ ነገር ኣይኮነን ፈውሲ ድመጽእ በቲ ንሕና ዝገበርናዮ ነገር ኣይኮነን ንሕና ንጸድቕ ግን በቲ ክርስቶስ ኣብ መስቀል ዝገበሮ ነገር ኢና ጸዲቕና በቲ ክርስቶስ ኣብ መስቀል ዝኸፈሎ ኢና ተፈዊስና በቲ ክርስቶስ ኣብ መስቀል ዝኸፈሎ መኽፈልቲ ኢና ንሕና ደቂ ኣምላኽ ኮይና ወረስቲ መንግስቲ ኮይና ጎይታ ይባረኽ ኣሜን ስለዚ ንድሓር ኣይትበል ፈውስኻ ሎሚ ኸውን ኣለዎ ብዝተፈላለየ ብናርኮቲክ ብኣልኮሆል ኣዲክትድ ዝኾንኩም ሰባት ድሓር ኣይትበሉ እቲ ግዜ ፈውሲ ሎሚ እዩ ግዜ ምድሓን ሎሚ እዩ ግዜ ሓርነት ሎሚ እዩ ግዜ ምድሓን ሎሚ እዩ ሎሚ ሓድሽ ነገር ገብር ኣለኹ ይብል ጎይታ እኮ ድልው እዩ ዘሎ ኩሉ ግዜ ንሕና ደቂ ኣብርሃም ኢና ኢልኩም መንግስተ ሰማያት ናትናይና ኢልኩም ኣይትሕሰቡ ኣብርሃም እዚ ግዜ ክርኢ ደስ ምበሎ እምቦ ንስኻ ኢሎ እሞ 50 ዓመት እኳ ኣይመልኣካን ከመይ ጌርካ ንስኻ ኣብርሃም ርእዮ ትብል ኢየሱስ እንታይ ኢልዎም ቅድሚ ኣብርሃም ምህላውሲ ኣነ ነይረ ይኾነን ኢሉ ኣነ ኣለኹ መዓስ ቅድሚ ኣብርሃም ምህላው ኣነ ኣለኹ ኣብርሃም ምስ ኣለኹ ኣነ እውን ኣለኹ ሕጂውን ኣነ ኣለኹ ጽባሕውን ኢየሱስ ኣለኹ እዩ ዝብል ኢየሱስ ኩሉ ግዜ ኣይልወጥን እዩ ጎይታ ይባረኽ ትማልን ሎምን ንዘለኣለም እያ ትማልን ሎምን ይድሕን ይፈውስ ኣሎ ንሕና ብሩኻት በቲ ንሱ ዝሃበና ቃል በቲ ንሱ ዝሃበና መንፈስ በቲ ንሱ ዝሃበና ፍቕሪ በዚ ክንከይድ ይግባእ ጎይታ ይመስገን ሃሌሉያ ምስክርነት ብዙሕ እዩ ግን እስኪ ከምዚ ተሓተትክዎ ናይ ሕቶን መልስን ግዜ ስለ ዝተባሃልኩ ኦኬ
ናይ ሕቶን ግዜ እንድሕር ኣሎ ሕቶ ክሰምዕ ማለት እዩ ኣምላኽ ይባረኩም ብሩኻን ግን ቅድሚ እዚ ምውዳኤ እቶም ንኣምላኽ ከተገልግሉ ዘለኹም ብሩኻት ምናልባት ዝተፈላለዩ ዓይነት መገድታት ወይ ኣነሲ ገዛ ይብለይን ኣነስ ቤተክርስትያን ህንፃ ይብለይን ኣነስ ገንዘብ ይብለይን ኣነ መኪና ይብለይን ኣነ ሰበይቲ ይብለይን ኣነ ደቂ ይብለይን ኣነ ዝኣክል ክዳውንቲ ይብለይን የብለይን ዝብል ሰይጣን እዩ ጎይታ ከዓ ኣነ ህይወት ክኾነልካን ክበዝሓልካን መጽእ ኣለኹ እቲ ዘድሊ ነገር ውሳኔ ወስን እስከ ሎሚ ኣነ ውሳኔ ወስን ኣለኹ እቲ ቃል ኣምላኽ ዝበለና እንታይ እዩ ብዛዕባ ነፍስኻሲ እንታይ ትብል ሰባት ዝበሉ ነገር ክብሉኻ ይኽእሉ ንስኻ ግን ብዛዕባ ነፍስኺ መን ትብሊ ብዛዕባ ርእስኻ እንታይ ትብሊ ሎሚ ንኣምላኽ ከገልግሎየ ውሳኔ ውስን ኣለኹ ብዝኸፈተለይ መገዲ ክኸይድ ንኣምላኽ ከገልግል ውሳኔ ውስን ኣለኹ ትብሉ እንድሕር ኣለኹም እስከ ኢድኩም ሓፋብሉ እሞ ክንጽሊና ብድሕሪኡ ሕቶ እንድሕር ኣሎ ሕቶን መልስን ንገብር ማለት እዩ ጎይታ ይባርኩም ኣሜን ቶም ኣነ ትብሉ ዘለኹም ጎይታ ይባርኩም ኣምላኽ ይመስገን እስከ ኢድኩም አልዕሉ እሞ ንጸሊ እቶም ውሳኔ ትውስኑ እቶም ኣምላኽ ኣነ ንኣምላኽ ህይወተይ ይውፍለኹ ንኣምላኽ ከገልግሎየ ኣምላኽ ይሕሸኒ ጎይታ ይባረኽ ንጸሊ ኣምላኸይን መድሕነይን የመስግነካ ኣብታ ሆስፒታል ደቂሰ ዳርጋ ሜተ ከለኹ ንስኻ ካብ ሞት ዝተሳእካኒ ኣምላኸይ ኣብ ሓንቲ ለይቲ ህይወተይ ቀይርካ ካብ ሕማም ናብ ፈውሲ ካብ ሞት ናብ ህይወት ዘምጻእካኒ ኣምላኽ የመስግነካ ኣብታ መዓልቲ እቲኣ ከምታ ቃል ዝኣተኽዋ ኣብ ዝረኸብክዎ ቦታ ኣብ ዝኸድክዎ መገዲ ኣብ ዝኸኣልክዎ ስፍራ ብዛዕባኻ ክምስክር የለካ እዞም ኣሕዋተይ ናሓተይን ከዓ ግዜ ሂቦምኒ ክምስክር ስለ ዝገበሩኒ ጎይታ የመስግነካ ሕጂ ከዓ ነዞም ኣሕዋተይ ነዘን ናሓተይ ኢዶም ኣልዒሎም ዘለዉ ንስኻ ትሕሸና ጎይታ ዝበሉ ንዓኻ ከነገልግሊና ዝበሉ ንስኻ ኢኻ ሰናይና ዝበሉ ንስኻ ኢኻ ጎይታና ዝበሉ ንስኻ ኢኻ ኣምላኽና ዝበሉ ንስኻ ወርቅና ብሩርና ንስኻ ገንዘብና ገዛና ንስኻ ክዳንና ኣልባስና ዝበሉ ጎይታ ኢዶም ኣልዒሎም ዘለዉ ብኢድካ ዳህስሶም ካባኻ ይምጻእ ጎይታ በረኸት ይከፈት እቲ ዝተዓጽወ ማዕጾታት እቲ ኣብ ቅድሚኦም ዝተነድቀ ሰይጣን ዝነደቆ መናድቕ ይፍረስ ብስም ኢየሱስ ክርስቶስ እቲ ኣብ ከባቢኦም ዝመጸ ጸልማት ብስም ኢየሱስ ክርስቶስ ይቀንጠጥ ዝተፈላለዩ ዕንቅፋት ዝኾነ ኣብ ህይወቶም ካብ መገዶም ይለዓል ብስም ኢየሱስ ክርስቶስ ካብ መንጎኦም ዝሓመመ ዘበለ ኣብዛ ሰዓት እዚኣ ፈውሲ ኣምላኽ ይጽውዕ ኣለኹ በቲ ቁስሉ ብቁስሉ ጎይታ ተፈዊስና ተባሂሉ ተጻሒፉሎ እሞ ሎሚ ከምቲ ቃልካ ተዛረበና ተፈዊስኩም ኢኹም ዝብለና ዘሎ ተፈዊስና ኢና ንብል ኣለና ስለዚ ብስም ኢየሱስ ክርስቶስ ፈውሲ ይምጻእ ካብ ኣምላኽ ብስም ኢየሱስ ደም ክርስቶስ ኢየሱስ ይጽውዕ ኣለኹ ኣብ ርእሲ ኩሎም ኣሕዋተይን ናሓተይን ካብ ርእሶም ጀሚሩ ክሳብ እግሮም ብደም ኢየሱስ ክርስቶስ ይተሓጸቡ ውሽጦም ኩሉ ደም ክርስቶስ ሰርኩሌት ይግበር ብስም ኢየሱስ ክርስቶስ ኣብ ደም ህይወት ኣሎ ተባሂሉ ተጻሒፉ እሞ በቲ ደምካ ገይሩ ህይወትካ ውሽጦም ይውቶ ብስም ኢየሱስ ክርስቶስ
عينهم زيري يبرح باسم يسوع كريستوس لبهم استدفنه يكفت باسم يسوع كريستوس أذانهم استدفنه يكفت باسم يسوع كريستوس بزعبها كمسكرو زي قالوا كسابلومي لسانهم يكفت باسم يسوع كريستوس كخادو زي قالوا اغارهم يفتح باسم يسوع كريستوس بتفعل مقدي بمسته بشجارة بناركوتكس بزخونه يكون حتى تأثروا باسم يسوع كريستوس حيل حتى سبر الله باسم يسوع كريستوس بتخبر اسم باسم يسوع كريستوس كابتي كابشم كله نلعل زخونه باسم يسوع كريستوس يوج الله مدحان يكون لهم زم سبازياتهم باسم يسوع كريستوس فوس يكون لهم باسم يسوع كريستوس نص يوصو باسم يسوع كريستوس كمت كريستوس نص زوصوم كا بناصነት يملالسو باسم يسوع كريستوس ጸልማት ዘበለ ይቀንጠጥ ሮና ማኮና ማሻናና ማላለቦሳ ሪካና ማሽና ማታና ማሪደቦሳ መንፈስ ቅዱስ አብዝ ዋንዚ ነዞም ኩሎም ኢዶም ሓፋ ቢሎም ጽሉ ዘለው ሰባት ንስኻ ክጽልየሎም ብልሳን ክጽሉ ከለኹ ጎይታ ናብ ኩሎም እቲ ጸሎት ይምጻ ህይወቶም ይቀየር ጎይታ ቤተሰቦም ይቀየር ጎይታ አገልግሎቶም ይቀየር ጎይታ የንጸባርቁ ይቀየሩ በስመ ኢየሱስ ክርስቶስ ከምተ ንስኻ ናብቲ ጎቦ ደይብካ completely استقيرك قويتا كم عينت مقيار كم عينت ميتامورفوسيس يمصا بهيوتهم روبانا ماشانا نمالا لبوسانا مالا دكانا مشانا نموسا برهاني خامو قويتا برهان كا يمصا بهيوتهم ريمانا ماشينا مالا لموسا برهان كا ابصلمات يبره صلمات كا اي كحزوني رين لامو شيكانا مو ربا دكانا مو سانتانا ماشانا نموسا اكانا نماشينا نماري دبوتانا مالا لبوسانا مالا لبوشانا مالا لبودا مالا لبوسا بيس دم بس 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 دم بدم يسوس روبا دي كلانا بسم يسوس بسم يسوس بسم يسوس نايتن قولا زبر نجار كله ناي دقيمت زبر نجار كله أنصارهم سنجبره كفؤات جبر كله يدمسس بسم يسوع كريستوس أنصارهم سنجره كفوق قال كله زيرو يمصا بسم يسوع كريستوس يفرس روبا شيكاتانا مالا لبوسا زرعيهم كفو عين كله يتعور روبا دا كان مشيدا رمالا سانا مودي دبو شاندو ربا دا كان مو سانا مالا لبادي مالا لبوسا رشانا نادي ريلا مو سانا مالا لبوسا كان موتانا مالا لبوسا منفس املاح ابرسيو ريما شندا مالا لبوسا نتوم عورات برهان كمص اتوم حنكاسات متان هودو توم زموتو متان ختنسو ريما شيتوم ريما لو كنا موسا ندا مالا لبوسا كم زعينت مسكرنت كبو غويتا منفس لخ أبرسيو يلهم كوجو دي ماشينا مولا لموسى امنت يمصا امنت يبزح امنت يبزح امنت يبزح ري ماشي كاتانا مروكونا ما صحيل خا يورد ابزوم كلهم يدما علم تصلي زلو غويتا امبارا لبوشينا مالا لبوسا ريكانا مودينا مونتانا موشاندا مالا لبوسا هارانا موشينا مالا لبو ديمان بريكالا لبوسا تصلي له غويتا متان از غوديلو يلهم كاي حسبو نتي غودلو زيبلو املاح يملكو كم زلو نايتي حيال املاح دقهم زخونو نايتي مليونير ملياردير أملاخ دق خمس خونو قويتا امنتهم كبزح رياليتي خونلهم قويتا يتصلله بيسوس كريستوس سم شينا مالا لبولا لبوسانا مالا لبوشانا مالا لبوسا أملاخين مدحنين شجرنا جزاء يكونن شجرنا جنزب يكونن شجرنا أدراش يكونن إتي شجرنا زنبرة نسخاء خامو قويتا سلازم من الأيوم ملأتك يمسا بفقرها بمنفسك بحيلها بقالك بتببك من الأيوم ردا بوشينا مراكونا ما سانا مالا لبوشانا مالا لبوسا ربادا كنا موشينا مالا رينتانا نما دي بالا لبو ريكني مشينا مالا لبو ربادا كنا نموسا أبزو وانزي وجه الله زخون يكون حمام بسم يسوع كريستوس كابرسيوم يكانتت ريكانا موشينا مالا لبوسا بسم يسوع كريستوس بأمنة داوي يسعنا له أبرسيوم بسم يسوع كريستوس بسم أجاننت يوسف تاول تصحيف اللهم زخون يكون بأجاننت أتاكس تجابرسب بسم يسوع كريستوس نص يكون أجاننتي وصو بسم يسوع كريستوس روبا دكانا موشينا مالا لبوسا بسمي حمامات يفوسو تاول تصحيف مو بيسوع كريستوس سم كلهم يفوسوا شاندل لبوسانا ما كنا نمسا مخنياتو توم كلهم نواهاد مصو سبات كلهم تفويسهم حدا كوا حمم كوينو تملس اي نبرن اتوم دمصو كلهم تفويسهم ازوم احواتين احاتين غزيوم سويوم ابزبوتا زمصيوم اللهمو ايدوم العلم اللهمو غويتا يتفوسوا بسم يسوع كريستوس ولا حد يوم كوا مسحمامو كيملس بسم يسوع كريستوس يصلللهو شينا ماراكانا موسانا مالا لموسا غويتا تبارخ اغلغلوتهم باركو غويتا سدرا بيتهم باركو املاخي زغودل ነገር ኩሉ بآخا
ተመሊኡ ይብዝ ሰዓት ዚ ስለዚ በረኻትካ ንቀበል ኣለና ሰላምካ ንቀበል ኣለና ጎይታ ፍቅርኻ ንቀበል ኣለና ሓይልኻ ንቀበል ኣለና መንፈስካ ንቀበል ኣለና ሃሌሉያ ጎይታ ተባረኽ ነታ አገልግሎትና ዘድልየና ነገር ኩሉ በስምካ ንቀበል ኣለና ጎይታ ምክንያቱ ንስኻ ናትና መልአት ኢኻ ጎይታ ተባረኽ ጎይታ ነመስግነካ ሃሌሉያ በስም ኢየሱስ ክርስቶስ አሜን አሜን ጎይታ ይባርክኩም ብሩኻት ጎይታ ይባርክኩም ተባረኹ አዚኹም ተባረኹ ማይክ ፍሪ I